ኣቱም ሰባት ከምዚ ናተይ ፍቕሪ ስህልወኩም ዶ? ናይ ብሓቂ እኮ ፍቕሪ ስህልወኩም ዶ? ከማይሲ ኣፍቂርኩምሲ ትኽእልዎ ዶ? ኣንቱም ሰባት ኣነ እኮ ገሪምኒ። ፍቕሪ ማዕረ ክንድዚ ርእስኻ ዘሕምም፣ ማዕረ ክንድዚ ኣብ መዓልቲ፣ ዋ፣ ኣብ መዓልቲ ዝኾነ ነገር ተዘይጌርካስ በቃ ኸላስ ጽቡቕ ኣይኮነን። ግን ብልቢ ብልቢ ኣነ በቃ ፍቕሪ ሒዙኒ ኣሎ። ከምዚ ከማይ ግን ኣፍቂርኩም ኣይትኽእልዎን እዮም። ሕቶይ ናይ ሎሚ ከማይሲ ኣፍቂርኩም ትኽእልዎ ዶ እያ? ናይ ብሓቂ ከማይ ኣፍቂርኩም ትኽእልዎ ተኾንኩም ተኸናኸንዋ ነታ ተፍቅርዋ ጥራሕ እያ ክብለኩም ይኽእል። ካብ ኩሉ ዝገርመኒ ማለት እዩ ኣቱም ሰባት ኣነ ምዛ ጻዕዳ ፍንጃል ኣነ ፍቕሪ ሒዝኒ ምዛ ጻዕዳ ፍንጃል ናይ ብልቢ እኮ ሕሰብዎ። ኣዋ ኣብ ቡና እስከ ቅድሕለይ እስከ ኣብዚ እዚጋ ቅጅልኝ ኣስቴ። ኣዎ ኣዎ ኣሪፍ ረይዎ ደስ ኣይብለኩም? ረይዎ እዚ ቡና ዝቕዳሕ ዘሎ ረይዎ። ዋይ ብልቢ ንጎ ትስኢልካ ተረዲኹም? ንጎ ትስኢልካ ትስኢልካ ማለት እዩ ናይ ብሓቂ ማለት እዩ። ንጎ ትስኢልካ ቡናኻ ኣነስ ወረ ኣብ ጥራይ ከብደይ ቡና ዝሰቲ በቃ ጥራይ ከብደይ በቃ ከምዚ ምሒር ፍቕሪ እዩ ተረዲኹም? ከምዚ ንሓንቲ ፍቃሪትካ ወላ ሓንቲ ከይበላዕኻ ወላ ሓንቲ ከይሰተኻ በቃ ኣነ ብኣኺ ጽሉል እየ ዕጉድ እየ ዶ ገለ እየ ዶ ካሮሰ እየ ዶ ላምበርጊኒ እየ ዶ ቮልክስዋገን እየ ዶ ወላ ኪራነይ ከያ ኪያ እየ ዶ ገለ ዶ ገለ ዶ ዋ እዞም ሰባት ተስሓቕ ኣላ በዚ ኮይና ርእይዋ እንታይ ዝዓብስ እዩ ዋ በጃኻ ኩሉ በጃ ቡና ብልቢ ዕድመን ጥዕናን ንቡና ንቡና ዝፈጠርካ ፈጣሪ እናመሰግንሃለን በጣም ብዝኾነ በቃ ርሑስ መዓልቲ ግበረልና ብሩኽ መዓልቲ ቅዱስ መዓልቲ ግበረልና እስከ ሎም መዓልቲ ንስራሕ እየ ተበጊሰ ንስራሕ እየ ዝወፅእ ዘለኹ ስለዚ ንስራሕ እንዳኸድኩ ከለኹ ግን ዋይ ብዩቲብ ከስ ዋይ ቪድዮ ደይ ንዝርግሕ ክሳብ ሎሚ ጠጠው ዘበለና ነገራት ነይሩ። ስለዚ ካብ ሎሚ እኒው ግን ካብ ሎሚ ደይኮነ ኣብ ሰሙን እዚ ጀሚርና ኣለና ቪድዮታት ዝተፈላለዩ ቪድዮታት ሒዝና ናባኹም ክንቀርብ ምዃንና ሓቢርና ኣለና። ኣነን ካልኣይተይን ኪረን ኪያ ማለት እዩ በዛ ጎኒ ያላ ተርእየኩም እየ። ከምቲ ልሙድ ግን ካባኹም ንደልዮ ሳብስክራይብ ምግባር ኣይንሕመቕ፣ ሼር፣ ላይክ፣ ኣብቲ ፅዕናዮ ዘለና ቪድዮታትና ከዓ ኣብ ውሽጢ ዩቲብ ቻነልና ዳኺልኩም ኣቲኹም ማለት እዩ ብራኬት ሞራል ክትህቡናን ክተተባብዑናን ብትሕትና ሓቶ። ሰበይ ችርስ ኣይበልክን። ከይትነድድ እንዳተባሃልካ እዩ። ኣቱም ሰባት በቃ ከምዚ ክኾን ኣለዎ። ቡና ቡና ከመይ መክሰበይ? ቤላ ሚስ ቤላ እሞ በቃ ከምቲ ልሙድ ሳብስክራይብ ምግባር ኣይንሕመቕ። ፈቶኩም እየ። ብሩኽ መዓልቲ።